በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን ትህቦ አገልግሎት ጊዜኹምን ስራሕኩምን ዕረፍትኹም አወሃሂድኩም ብጥባዕትን ብኣንቃድውን ትከታተልዎ ዘለኹም ሩሕሩሕ ፈጣሪና አምላከ ቅዱሳን ንኩሉ አበሳና በደልና ዕሽነትና ብዓይኒ ምሕረት ጠሚቱ ክሳብ ሰዓት እዚ ብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ዝረዳእና ዝደገፈና ዘነቃቃሓና ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ከዓ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን የደብስኩም። ንኩላትና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ በዛ ሰዓት እዚኣ ንህዝቢ ዝኸውን ህያው ቃሉ ከምኡውን ንዓይን ገዛእ ርእሰይ ዝኸውን እግዚአብሔር ኣብ አንደበተይ ከነብር ኣብ ጸሎትኩም ክትዝክሩን እናተማህፀንኩ ንኩልና ከዓ ዝሰምዓ ናይ ኣዛን መንፈስ ዝዓቆር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ዝኸበርኩም ህዝበ እግዚአብሔር እግዚአብሔር ረዲኡና እግዚአብሔር ደጊፉና እግዚአብሔር ይቕረይሉልና ኣብ ቅድሚኡ ክንቀውን ዘይግባአና ክንስና ብምሕረቱ ኣብ ዝፀናሕ ሒዝናዮ ፀናሕና ኣርእስትና ስለቲ ጽድቂ ፍርድኻ ከመስግነካ ፍርቂ ለይቲ ክትንስኤ ኣብ ዝብል መዝሙር ዳዊት 119 ቁፅሪ 62 መበገሲ ጌርና ንንውሕ ዝበለ ቃላት ንንውሕ ዝበለ ግዜያት በዚ ርእስቲ እዚ ከምዝኸና ብፍላይ ኣብ ዝሓለፈ ቁሩብ እዋናት ካብ ወንጌል ማቴዎስ ምዕራፍ 25 ካብ 1 ክሳብ 13 ዘሎ ናይ ፍርቂ ለይቲ ጸሎት ኢና ቀኒና። ኣብ መወዳእታ ኣብ ዝሓለፈ ሰሙን ንቑሕ ምዃን መለኮታዊ ትእዛዝ ከም ዝኾነ ኢና እቲ መወዳእታ ዝረኣናዮ። ሎሚ እንሪኦ ከዓ ኩሉ ግዜ ቅድስቲ ቤተ ክርስቲያንና ቀድሚ ወንጌል ምንባቡን ድሕሪ ወንጌል ምንባቡን ዝፅለ ብሕሊና ክንፅልዮ ዝሰርዓቶ ጸሎት ኣሎ። ኩሉ ግዜ ወንጌል ምስ ተነበ ምስቲ ዘለና ግዜ ካብቲ ድሕሪ ወንጌል ዝንበብ ንባብታት ኣብ መፅሓፍ ቅዳሴ ቁፅሪ 187 ከም ዝንብል ድሕሪ ወንጌል ዝንበብ ንረክብ። ሕጂ ከዓ ኦጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናናን ኣዒንቲ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና። ከም ሰምዕናዮ ክንሰርሕ እምበር ክንሰምዕ ጥራይ ይኹን። ኣብ ክንዲ 1 30 60 ሚእቲ ሰናይ ፍረብ ሂወትና ክፈሪ ባርኸና። ናይ ህዝቢ ከዓ በሳ ክትሓድግ ንመንግስተ ሰማያዊት ንዝተዳሉና ክንከውን ኣብቅዓና። ስለ ቃላቱ እግዚአብሔር ዝተመስገነ እዩ። እዚ ካብቲ ድሕሪ ወንጌል ዝፀለ ጸሎት እዩ። ንሎሚ ከም ፍቃድ እግዚአብሔር ንሪኦ ቀዳማይ ናይ ፍርቂ ለይቲ ጸሎት መበል 44 ክፋል ኮይኑ ምስማዕ ቃል ቅዱስ ወንጌል በኣእምሮ ምስማዕ ቃል ቅዱስ ወንጌል በኣእምሮ ናይዚ ኣርእስትና እዚ ኣብ ፍርቂ ለይቲ ጸሎት ወንጌል ምስ ተጸለየ መዕፀዊ ጸሎት ወክርስቶስ ኣምላኽና ምስሄር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣለና ምስ በልና ክፍልታት ጸሎት እንሆ መርዓዊ ፍርቂ ለይቲ ኣትሎ እቲ ነቂሑ ዝፀንሖ ባርያ ብፁዕ እዩ ነቲ ተታኺሱ ዝረኽቦ ግን ምስኡ ክኸይድ ብቑዕ ኣይኮነን። ስለዚ ኣቲ ነብሰይ ድቃስ ከይከብድኩም ሞ ናብ ወፃኢ ከይትድርበይ ተጠንቀቂ። የግዳስ ንቕሒ ከምዚ ኢልክውን ዓው ኢልኪ ፀውዒ ወኣምላኽ ንስኻ ቅዱስ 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 ኢኻ ወኣምላኽ ምእንቲ ወላዲትካ ኢልካ መሓረና። ስብሃት ለኣብ ወልድ ወመንፈስ ቅዱስ። ኦ ነብሰይ ነቲ ዘፍርህ መዓልቲ ተረድእዮ ኢኺ ንቕሕን ቀንዴልኪ ብዘይተሓጐስ ኣብርህን። ምክንያቱ እቲ እንሆ እቲ መርዓዊ መጺኡ ዝብል ድምፂ ናባኺ መዓስ ከም ዝመጽእ ኣይትፈልጥዮን ኢኺ። ኦ ነብሰይ ምእንቲ ከምተን 5 ዓያሱ ደናግል ኣብ ደገና ኳሕኳሕ ክደው ከይትብልስ
أستوعلي أي تدكسي إغي ما أنت بتخبر زلوا حقني أملاها ومرعى أجواكي نقدوي كبي نقولي أنا إسكريسوس كتكبيو نقحن لمنن يأذيني وزلفني ولا ألم أمين سلقالات እግዚአብሔር ዝተመስገነ ይሁን ወንጌል مستنبه ድሕረ ወንጌል ይብል ቅድመ ወንጌልን ድሕረ ወንጌልን እተኻህን ንዓና ንህዝቡ ወኪሉ ንሕናውን ከምኡ ክንጽሊ ቅድስት ቤተ ክርስቲያን ምስጢር ዝተተሓሓዘ እዩ ስለዚ ከምዚ ክንሰምዖ ፀናሕና ክፍልታት ጸሎት ጥቕልል ዝበለ ክኾነልና ምእንቲ ቀዳማይ ናይ ኣምልኾ ጸሎት ካልኣይ ሓፈሻዊ መጠንቅቕታ ሳልሳይ ተግሳጽ ርእሲ ማለት ርእስኻ ምግሳጽ ራብዓይ ምስክርነት ባህሪ እግዚአብሔር ሓሙሻይ ብስም ቅዱሳን ዝተዋህበ ምሕረት ኣብ መወዳእታ ከዓ ዕላማ ናይቲ ወንጌልን ቅድመ ወንጌልን ድሕሪ ወንጌልን ዝጽለ ጸሎት እንታይ እዩ ክንርኢና ከም ፍቓድ እግዚአብሔር ደጊመ ኣብ ጸሎትኩም ክትዝክሩኒ እምሕፀን ናይ ኣምልኾ ጸሎት እዩ እዚ ናይ ኣምልኾ ጸሎት እቲ ወንጌል ምስተነበ ምስጋና ንእግዚአብሔር ኣምላኽ ይኹን ወክርስቶስ ኣምላኽና ምስ ሄራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሚን እቲ ካህን ከምዚ እንዳበለ ሰጊዱ ነቲ ወንጌል ምስ ኣንበበ ናብቲ ክፍልታት ጸሎት ምእታውን ወክርስቶስ ኣምላኽና ምስ ሄራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣለና تا ናይ ኣምልኾ ጸሎት ንብላ እናሰገደ ዝብሎ እዩ ስለዚ እዚ መልእኽቲ እዚ ካበይ ዝመጽእ ጎይታና ንመድሓኒና ኢየሱስ ክርስቶስ ቅድሚ ምዕራጉ ንሃዋርያት ክህቦም ከሎ ማቴዎስ 28:20 ኢየሱስ ቀሪቡ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂብን ኣሎ ስለዚ ኺዱ ንኩሎም ኣሕዛብ ብስም ኣብን ወልድን መንፈስ ቅዱስን እናጥመቕኩም زعززكم كله حلو خأنا مهاركم دك مزامر تقبروهم نهد ما أنخسام ودعت عالم كل معالتي مساخهم نتقول مجمريا قدس بيت خريستيان كله نقبرو سقاون منفساون سراحتي بسما يقبرو سلازبلنا بسما بون ودن منفس قدسون حدا أملاخ إلى تتسأليو بيت خريستيان كابزي سلازي توانجيل مسنببا نخبر وانجيل تخون أملخو خون ترى أواج ترى نباب كوينو خي تعرف قبل بنا أغاننتي كي منطلوه أتزتزر أقال لبنا كوحي كوينو خي هلمو كيفري خي تعرف لبنا حزور حاتيات شو حاتيات ملئو خي هلمو تقال أملاق تحاني وخي تعرف منتي كدم وانجيلن دحر صلوت دحر وانجيلن مستقال وانجيل زخي سلازي اتناي فرق علي تصلوت كم تخمريو صنحنا بزعبات النقيهن زصنحا لباماتن عياشون بزعباتن كنديلن زيت زملان كنديلن بزيت زيت بادو زمسن مستنبه انه مرعاوي فرق ليتي اتلو اتنقيهو زصنحو باريا بسيو نتي تتخيس زرخبو جن مسؤك خير بوقع يكونن حزي اتي حفشاو متنقطا نبلوي مالت اتاواد انه مرعاوي فرق ليتي اتلو اتنقي حصون حباريا بزيو نتتتخيس زرخ وغن مسوق خيد بقع يكونن اتوانجل مستنبه بزعبان تايني ريت وانجل مسوق بت منفس بت ملختناي وانجل كنستنتنيا قدس بيت كريستيان تمهرنا او وانجل ماتيوس معرف 24 كاب 40 شديشن كساب 5 بزعباتن وقيهم زصنحهم تونكينو قحص صنحوم برختهم في الدؤمن نيناي كنسعب كم زلنا كم منتاي كم زمهار كم زلنا دحرت وانجيل قدس بيت كريستيان تزخاخرنا اتمرعوي فرق ليتي اتلو اتنقيحو زرصون حباريا بصيو نتتتخيسو زرخبو غنا مسوك خير بقع يكون غويتا او خمس كلو خمزنا غبر زرخبو باريا بصيو اب كل غنزبو خمس شمو بحق بلكم الله تخفق باريا غنا بلب غويتا يدونغيو انتبله نتوم بصوت باروت موقع مجمر مستم سخرتون يبلعني ستن غويتا تبارياتي نسو بزي تصبيا معالتي بزي فلتا غزيون كمصيو اب كلتا خچندحو عدل دما مستم غبزات كغبرو ابوخا بخياتن محرقا مناسنان تخونين
ازي اتوانجيل مستنبز وهاب حفشاوي متنققتا يول بدحريو اتي صلوت دحر وانجيل زلو ناب تكساص رئسي زاتو مالت نرئسنا نقصصلو كل جزي ابز اغلغلوت زي كم نسمعه وي كم نبلو خا اذا اغلغلوت زي سبكته وانجيل ايكونن تمرت وانجيل ون ايكونن مخنياتو قدس بيت كريستيان كبرن زخرسم يكون بسبكتن بتمرتن مويا زلوم بقعه اغلغلت مديبا سبكتن تمرتن تهبالا اذا اغلغلوت زغن ننفسنا ابقال እግዚአብሔር አቴና مسقال እግዚአብሔር او نصاصيرنا ننفسنا انريالو منصر ወይ መጉልሂ እዩ ታሳልሰይተ ነጥቢ ተግሳጽ ርእሲ ስለዚ አትነፍሰይ ድቃስከ ከብደክሞ ናወጻእ ከይትድርበይ ተጠንቀቂ የግዳስ ንቅሒ ከም ዝናበልኩን ዓውልኪ ጸውዒ ስለቃላት እግዚአብሔር ዝተመስገነ ይሁን ስለዚ ተወንጌል ምስተነበ ብዛዕባ ምንታይ ተወንጌል ተነቢቡ ብዛዕባ ዘርአን ዘራእን እንተ ኮይኑ ተነቢቡ ከም ዝንሰምዖ ዘለና ብዛዕባ ንቃስን መንቃሕን ተዳሊኻ መድቃስን ቀንዴል ዘይት መምላእን ባዶ ቀንዴል መምጻእን ዝበረህን ዘይበረህን ዝተሳተፋን ዘይተሳተፋን ዝተመለሰልን ዘይተመለሰልን ስለዚ ነዚ እንዳስተንተና ስለዛ አትነፍሰይ ድቃስ ከይከብደክሞ ናወጻእ ከይትድርበይ ተጠንቀቂ የግዳስ ንቅሒ ከም ዝናበልኩን ዓውልክ ጸውዒ ኩል ግዜ ወንጌል ምስተነበ ኣብዚ አግቢያ መጽሐፈ ጸሎት ንከታተል ዘለና ወንጌል ምስተነበ ክፍልታት ጸሎት አሉ እዚ ክፍልታት ጸሎት ዘሎነት ወንጌል ዝተነበ ወንጌል ከመይ ገርና ክነስተንቱን ከመይ ገርና ኣብ ህይወትና ክነዓውሮ ከመይ ገርና ክነብረሉን ክንድሕነሉን ከነድሕነሉን ከም ዝግባአና እዩ ስለዚ አትነፍሰይ ድቃስ ከይከብደክሞ ናወጻእ ከይትድርበይ ተጠንቀቂ የግዳስ ንቅሒ ከም ዝልኩን ዓውልክ ጸውዒ ስለዚ ናይዚ ጸሎት ዚ ምንጭ ካበይ ዝመጽእ ከምቲ ኩሉ ግዜ ኣብ ዝጉባኤ ዝንመሃሮ ኣብ ቃል እግዚአብሔር መሰረት ዘይብሉ ምስ ቃል እግዚአብሔር ዝጻረር ዘበለ ጽሑፋት ዋላ ኣብ ውሽጢ ቤተክርስቲያን እውን ይሃሉ ናይ ቤተክርስቲያን ኣይኮነን ኢሎም እዮም ቅዱሳን ኣቦታት ቤተክርስቲያን ስለዚ እዚ ሓሳብ እዚ ልበ ኣምላኽ ዳዊት ኣብ 57 ቁጽሪ 8 እንታይ ይብል ክብረየ ንቕሒ በገናን መሰንቆን ንቕሑ ንወጋሕታ ክንቀሓየ ክብረየ ንቕሒ ንነፍሱ ንቕሒ ኣብ ኢሳያስ 52 ቁጽሪ 1 እንታይ ዝብል ድሕሪ ሕጂ ዘይተገዝረን ርኹስን ኣባኺ ከኣቱን እሞ ኣትጽዮን ንቕሒ ሓይሊ ክልበሲ ወኢየሩሳሌም ኣትቅድስ ከተማ እትብሉጽ ልብሲ ክልበሲ ድሕሪ ሕጂ ዘይተገዝረን ርኹስን ኣባኽን ኣይከኣቱን ምስታ ሰማያዊት ኢየሩሳሌም ምስታ ምድራዊት ኢየሩሳሌም እና ነጻጸረ እታ ምድራዊት ኢየሩሳሌም ኣመንትን ዘይኣመንትን ቅዱሳትን ርኹሳትን ሕያወትን ክፉኣትን ብሓንሳብ ብሕምሻ ዝነብሩላ እያ እታ ሰማያዊት ኢየሩሳሌም ግን ዘይተገዝረን ርኹስ ዝኾነን ኣባኺ ኣይከኣቱን እሞ ንቕሒ ሓይሊ ክልበሲ ወኢየሩሳሌም ኣትቅድስ ከተማ እትብሉጽ ልብስኺ ልበሲ ራብዓይ ምስክርነት ባህሪ እግዚአብሔር ኣብዚ ድሕሪ ወንጌል ዝወሃብ እቲ ቃል ናይ መን ናይ ትግሩም ኣምላኽ ናይ ቅዱስ ኣምላኽ ምዃኑ ወኣምላኽ ንስኻ ቅዱስ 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 ኢኻ ድሕሪ ወንጌል ኣብ ተነበ ዘሎ ወኣምላኽ ንስኻ ቅዱስ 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 ኢኻ እዚ ናይ መላእኽቲ ኣገልግሎት እግዚአብሔር ብኣፍ ኣገልጋሊኡ ነቢ ኢሳያስ ኣብ ምዕራፍ 6 ኣብ ትንቢት ሕዝቅኤል ምዕራፍ 1 ኣብ ራእይ ዮሃንስ ከዓ ምዕራፍ 4-5 ብምሉኡ እቲ ሰማያዊ ኣገልግሎት እንታይ ከም ዝመስል እቶም ሰማያውያን ኣገልገልቲ እንታይ ከም ዝመስሉን እቲ ናይ ሰማያውያን ኣገልገልቲ ከመይሉ ንዓና ንደቂ ሰብ ከም ተዋህበ ንገልጽ ምስቲ ዘለና ግዜ ኣብ ራእይ ዮሃንስ ምዕራፍ 4 ቁጽሪ 8 እቶም 4 እንስሳ ድማ ነፍሲ ወከፎም 6 ክንፊ ኣለዎም ብዝሪኦምን ብውሽጦምን ከዓ ዓይንቲ መሊእዎም ኣሎ ለይትን መዓልትን ከየቋረፁ ድማ እዚ ዝነበረን ዘሎን ዝመጽእን ኩሉ ዝከኣሎ እግዚአብሔር ኣምላኽ ቅዱስ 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 እዩ ኣብ ችዳን ኣብ ሰዓታት ኣብ ማህሌት ኣብ ቅዳሴ ኣብ ኩሉ ቅዱስ እናበለ ተመስግን ስለዚ
مسكرنت بحر እግዚአብሔር وأملاخ نسخا قدوس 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 يخاي كل جزء قدس بيت خريستيان كم تنسمعوا ختمسجن كلا قدوس كتبلوه لها كاب قدس دنجل مريم زتولد محارنا قدوس እግዚአብሔር قدوس حيال قدوس ياو زي موت أبيردانوس تتأمك قبل على مسكال استسقل محارنا قدوس እግዚአብሔር قدوس حيال قدوس ياو زي موت أبسال شاي معلتي كاموتان استنسأ بخبرنا بسمايات عرقة نهياوانا نموتانا كفر بكم بحدش كمزي أو جيتا محارنا مسكاننا أبون ودن منفس قدوسن لو من كل ساعة نزل ألم اتحامو شاي بسن قدوسان زتواهبنا محراتي أبزي كفلتات صلوت تايزبل وأملاخ مئنت ولاديت كايلكا محارنا إذا مئنتي زبل كابي زمز أبقى الإግዚአብሔር كابي زجمر نبونا أبراهام إسحاقن يعقوبن محلا نبونا أبراهام كمحرر لغلو أبزا فترات مراف 10 كاب عدخا تفوصا كاب حزبخا تفلنا تأنز بالقوا بوتا كيت مسبلو نزبارو خا وبارخو نزروغ مخا أكروغ ممي أحزاب كلهم مدرتاتكا بزر أخا خبارو هيهم ስለዚህ ምእንቲ ቅዱሳነይ ምእንቲ ነቢያቱ ምእንቲ ሐዋርያቱ ኢሉ እግዚአብሔር ዝሃቦ ምሕረት ንንስሐ ዝኸውን ግዜ ብቑዕ ንስሐ ቅድመ ኣምላኽ ክንንስሕ ወኣምላኽ ምእንቲ ወላዲት ካይልካ መሓረና እዚ ምእንተ ዝብል ቃል ካበይ መፅኡ ብዙሕ ግዜ ካብ ምእንቲ ማርያም ምእንቲ ነቢያት ምእንቲ ሐዋርያት ንብሎስ ብቐጥታ نقويتا محارنا زي نبلو زبلو سبات تسمع خال نحنا قن انتا انا تماهرنا اقزابير انتاي بلا اقزابير كانتاي تزارب ببولي قال اقزابير انتاي زبل حق اقزابير انتاي زبل واملاخ من انت ولاديت كامل كامحارنا من انت ملأخت محارنا من انت نبيات محارنا نبلو كابيز مسي اقزابير مسبنا ابراهام زاعتو كيدان من انت داويت بارياي قبل كله እግዚአብሔር ታይ ማለትዩ بحصر زبالغن كبرن زخرسم يخون ويتانان مدحنا ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 24 ቁጥር 22 እተን መዓልታት እቲአን እንደዘይ ሓጽራስ ስጋ ዘለበሰ ሁሉ ኣይመድሓንን ምእንትቶም ሕርያተይ ዝህያ መለኮታዊ ቃል እቲ በእንተ ማርያም ሰባት ዝደረስዎ ድርሰት ወይ ምእንቲ ቅዱሳን ዝብል ሰባት ዝደረስዎ ድርሰት ዝመስሎም ብዙሓት ለዋሃት ኣሎ እታ ምእንቲ ትብል ግን በትህያው ቃሉ ጎይታናን ኢየሱስ ክርስቶስ ዝሃበና ናይ ተስፋ ኪዳን ምእንትቶም ሕርያተይ ግና እተን መዓልታት እቲአን ክሓፅራ እየን እተን መዓልታት እቲአን ምእንትቶም ሕርያተይ እንደዘይ ሓፅራ ነይረን ስጋ ዘለበሰ ኩሉ ኣንበይ ምድሓንን ስለዚ እግዚአብሔር ነቦና አብርሃም ንሰዶምን ገሞራን ክድምስሰን ከሎ እቲ ክገብሮ ዘለኒ ካብ አብርሃም ኣይሓቆኒ ክብል ከሎ አብርሃም ገበር እንተበሮ ክገብር አብርሃም ገደፍ እንተበሎ ክገድፍ ኢሉ ኣይኮነን እግዚአብሔር ነቦና አብርሃም ዝነገሮ ግን አቦና አብርሃም ምእንቲ ሰዶምን ገሞራን ምእንቲ ተን ከባቢአን ዝነበረ ኣህጉር ብጸሎት ደው ንኽብል ስለዚ እዚአን ሃገራት እዚአን ክድምሰሰአን ምስ በሎ እሞ እስኻ ጻድቕ ኣምላኽ እንዲኻ ነቶም ጻድቃን ከምስቶም ሓጥኣን ክድምስሶም ዲኻ ሓሙሳ ሰባብ ሶዶም ገሞራን ተተረኽቡ ምእንትቶም ሓሙሳ ኢልካ ትምሕር ዶ ክብሎ ከሎ ወምሕር ምእንትቶም ትብል ኣብ ዘፍጥረት ምዕራፍ 18 ኢና ዘለና ምእንትቶም ሓሙሳ ቅዱሳት ወይ ኣበሳ ዘይብሎም ኢለ ነተን ኣህጉር ክሓድገን ኢል ሶዶምን ገሞራን ጥራይ ተቂሱ ዘሎ ይሁዳ ግን ኣብ ከባቢአን ዘለዋ ካልእ ሃገራት እውን ኢሉሎ ማለት ስለዚ ሓሙሳ ኣይተረኽቡን ኣቦና አብርሃም 45 ኣይተረኽቡን 40 ከም እንዳበለ ኣብ 10 ተተረኽቡ ኣብ ሶዶምን ገሞራን 10 ሕሩያት እንተደኣ ተረኺቦም ምእንትቶም ሕሩያት ኢለ ነተን ሃገር ክምሕረን ስለ ቃላት እግዚአብሔር ዝተመስገን ክምሕር ምክንያት ስለዝደሊ እግዚአብሔር ክምሕር ምክንያት ስለዝደሊ እዩ ነዚ ኪዳን ንቅዱሳን ይሂቡ ኣብ መጨረሻ ከዓ ሙሴ ሊቀ ነቢያት ሙሴ ምስ እግዚአብሔር ክዘራረብ ጾምን ጸሎምን ትንሒዙ
ندبر سينا مسوزتهم حزبي عاليهم من صنحوه እግዚአብሔር ኣብ 32 معراف 32 ቁጽሪ 32 ኣብ ዘጻአት እንታይ ዝብሎ ነዚ ተሪር ህዝቢ ዝኽድምስሶ ንዓኻ ግን ኣብ እዙዝ ህዝቢ ካልእ ህዝቢ ክሸመካ ምስ በሎ እንቋዕ ጥራይ ንዓይ ሽመትያ ይወሰድካለይ እንቋዕ ናሓይ መሓርካን እምበራ ይበለን ነዚ ህዝቢ እዚ ተጥፎት ትኾንካ ንዓይ ከዓ ካብ ጽሒፍካ ንዘለኻ መጽሓፍ ህይወት ካብ ናይ ምድሪ ጥራይ ይኮነ ካብቲ መጽሓፍ ህይወት ንዓይ ከዓ ፈሓቆን ኣቦታትና أبراهام يساق يعقوب محاري زبلوخاكو نحتى أنسلت محري شمكا محار روحوني لازم أنت تسمكا لكا محار مسبولوك زابير نتي كدم سوسايل أوج وزنبرة معات نتي معات أوريرو محرات كم زورده قال أملاخ يمهرنا سلازي أبزخاء مئنت ولادي تكالكا دحر وانجيل أبسلس أولاد مئنت وأملاخ مئنت ولادي تكالكا محرنا بعلو ويتا مئنت تم حرياتي جنا أتن معلتات تيئن كحسراني تن معلتات تيئن دزي حسراس سجاز لبسه حدا كان بي من حنان سلازك زابير مئنت تم حرياتي حري كاي كونكاس مئنت تم حرياتي كمحركاي قدوس كاي كونكاس مئنت تم قدوساتي كمحرككم يلو قال كيدان تأتولنا خلو عقمنا سلاز فلت دخمنا سلاز فلت ስለዚህ እግዚአብሔር ከምዝ መሰለ ተስፋ ሂብና ክንሱ እዚ ተስፋ ዛ አየድ ለናኒ በግብርና ኢና ንጸድቅ በግብርና ኢና ንድሕን ዝብል እዚ መንፈስ ትዕቢት ናብ ከቢድ ሓደጋ ስለ ዘውድቕ ከነስተውዕለሉ ምእንቲ ቤተ ክርስቲያን ወአምላኽ ምእንቲ ወላዲትካ ኢልካ መሐረና አመጨረሻ ስብሃት ለአብ ወልድ ወመንፈስ ቅዱስ ነፍሰይ ናብ ትርእስ ተግሳጽ ይመጽእ نفسي نتزفره معلت ترد إيوهي نقحي كنديلك بزي تحقوس أبرهي مخنياتو إنه تمرعو مسيوز بالدمسي ناباخ معاسكم زمس عيد فلتني هي نابتاتك ساس أرئيس تملي شو مالك مخنياتو زيرنا نرئيسنا هندزي كويننا تزنب ببنت نسمع نرئيسنا هندزي تتقيمنا لو نخالوت كنت أقمل له عين نخلين نابتاتك ساس رئيس خاء تملي شو مالك ونفسي تزفره معلت ترد إيوهي صايلنا حجيستي وانقل مستنبه ترى نباب ويكم ترى قال سمعنا زخير يكونن مالك ونفسي نتزفره معلت ترد إيوه نقحي كنديلك بزي تحقو سابرهن مخنياتو انه تمرعو مسيو زبل دمسي ناباخ معاسكم زمسا يتفلت يعني انتاي تنبي بتوانجيل التوانجيل مسيوتنا كنوها هدو مئنتي زيتا نفسها مقسات وي تقسات الرئيس زبلو سبات الزقبار زقودي لكم كبلنا خلو كم سبات بزو حدث كزي كبلنا خلي مالك نفسنا بنفسنا كنقسس أخلنا قن سلمتاي نقسس علينا وشنا سلن فلتو نمنتاي نقسس علينا ون سلن فلتو أبز نفسها مقسات زبل ونفسي نتزفره معالت تردي يا أخي نقحن كنديلك بزيت حقو سابرهي تن كنديلن زبرها ابت مرعت جنشل تساتيفنين تن كنديلن زيت زي ولو مبرها زابيخا اتمعزو تعالسي وني مسحتها ايفلتكن يتباهلن مالك حجت وانجيل مستنبه انا خمستن دناقل مستن لبامات كنديلن زيت زملا مرعت جنشل تساتفهم ودي خساتف ويس كم تن ايفلتكن يتباهلا ايفلتكن يخبها سلازيو نفسي نتزفره معالت تردي يا أخي ترى نباب ترى قال كوينو ملكو تاوي ملختي انت نموت انت نهوتي مخنياتو انا ايفردكمني از حجيت تسمعوا زلهم قال نسي اخفردكم الويت اسكريستوس كبر نزخرسم يكون ونفسي تزفره معالت تردي يا أخي سلازي تدحر وانجيل زنباب قالات ويس قالت نحنا طراي كننبو زي كونس كالوت كنبو خلو وانجيل مستمعنا نحنا 5 ساعتهم بحلينا بزعبا زارسنا نفسي نقحي كنديلك بزي تحقو صابري مخنياتو اتنه اتمرعو مسيو زبل دمسي نابخ معسكم زمن سايت فلتني خيل مرعو دنگوي كلنكا تتاخسا دك اساوني امود اتانايت وانجيل ناي فرقليت وانجيل بمنتاي لي زعصو أماتيوس 25:10 بارسي اتاود سب زمصلا معلتن ساعتن ايتفلتوانيكم مو نقحي نقحو
ስለዚህ በዝቃል ዝመሰረት ገርና ነፍስና መለኮታዊ ትእዛዝ ንቅሒ ተባሂል ክኢኽሞ ነፍሰይ ንቅሒ ምክንያቱ ጎይታ ኢየሱስ ክርስቶስ ንነፍስና ምንቃሕ ከም ዘድልዮ እቲ ስጋ መንፈስ ድልው ኢሉ ስጋ ግን ድኹም ስለዚ ኣብ ፈተና ከይተኣትወስ ንቕሑን ጸልዩ መንፈስ ኩሉ ሻዕ ምስ ተዳለወ ስጋ ግን ድኹም ስለዚ ንስጋና ናብ መንፈስና ከነግዝኦ ንመንፈስና ከዓ ብመንፈስ ኣምላኽ ክግዛእ ቅዱስ ፍቓድ ይኹን ቀፂሉ ኣብቲ ናይ ተግሳፀ ርእስ ወይ ርእስኻ ምግሳፅ ኦ ነፍሰይ ምእንቲ ከምተን 5 ዓያሱ ደናግል ኣብ ደገ እናኳሕኳሕ ክደው ከይትብልሲ ኣስተውዕሊ ኣይትደቅሲ ኢኺ ምእንቲ በቲ ክብሪ ዘለዎ ሓቀኛ ኣምላኻዊ መርዓ ከፀገወኪ ንቅዱይ ቅብኢ ንጎይታና ኢየሱስ ክርስቶስ ክትቀበልዮ ንቕሕን ለምንን ወነፍሰይ ምእንቲ ከምተን 5 ዓያሱ ደናግል ኣብ ደገ እናኳሕኳሕ ክደው ከይትብሊ ኣስተውዕሊ ኣይትደቅሲ ኢኺ ምክንያቱ ካብቲ ፅቡቕ ጥራይ ኮና ንምሃር ካብቲ ሕማቅ ከዓ ንምሃር ኢና ሰሎሞን ኣብ ምሳሌ እንታይ እዩ ዘሎ ካብ ሃካይ ብዙሕ ተምሃርኩ ኢሉ በቲ ግራት ሓካይ ሓሊፈስ እቲ ግራት እሾኹን ተኾርባን ፀህያይን መሊእዎ ፍረ ክፈሪ ኣብ ዘይክእለሉ ደረጃ በፂሑስ ካብኡ ብዙሕ ትምህርቲ ተማሂረ እዩ ወነፍሰይ ምእንቲ ከምተን ዓያሱ ደናግል ኣብ ደገ እናኳሕኳሕ ክደው ከይትብልስ ኣስተውዕሊ እሞ ኣይትደቅሲ ምእንቲ በቲ ክብሪ ዘለዎ ሓቀኛ ኣምላኻዊ መርዓ ከፀግወኪ ንቅዱይ ቅብኢ ንጎይታና ኢየሱስ ክርስቶስ ክትቀብእዮ ንቕሕን ለምንን ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኣብ ነፍሲ ወከፍ እተነበበሉ ኣብ ነፍሲ ወከፍ ቃል ቅዱስ ወንጌል ዘንበብናሉ ወይ ዝሰማዕናሉ ኣቲ ነፍሰይ ዝሰምዕዮ ዝፀናሕ ቃልሲ ምሳኺ ተወሃሂድሎ ብኡ ክትምርሒ ፍቃደኛ ዲኺ ብኡ ዲ ክትምርሒ ዘለኺ ኣንፃሩ ዲ ክትምርሒ ዘለኺ ኢልና ንነፍስና ክንምርምራ ንነፍስና ክንግስፃ እዩ እዚ ምግስፃ እዚ ንነፍስና ንምስቃይ ኣይኮነን ነፍስና ብሸለልትነት ከይትነብር እሞ ኣብ መዓልቲ ፍርዲ ናብ ዘለኣለም ከይተኣቱ ንነፍስና ናብቲ ቁኑዕ መገዲ ናብቲ ፀቢብ መገዲ ዝመርሕ ምክንያቱ ጎይታና ኢየሱስ ክርስቶስ እቲ ገፊሕ መገዲ ብዙሓት ከም ዝኸድዎ ናብ ሞት ከዓ ከም ዘብፅሕ በቲ ፀቢብ መገዲ ዝኸድጉን ሕሩያት ምዃኖም ነጊሩ በቲ ፀቢብ ኣፍ ደገ ንምእታው ተጋደሉ ኢሉና ኣብ ዳዊት ምዕራፍ 42 ቁፅሪ 5 ነፍሰየ ንምንታይ ትህውኽኒ ንምንታይሲ ኣብ ውሽጠይ ትህውኽኒ ኣለኹ ስለ ምድሓን ገፁ ግና ከመስግነዮ እሞ ተስፋኺ ኣብ ኣምላኽ ግበር ኢሉ ናብ ምጥርጣር ናብ ፍርሒ ናብ ትህኪት ናብ ህልኽ ከይድ ኮላ እቲ ናይ ጸሎት ደወል ኣብ እሙርና ምስ ተደወለ እቲ ናይ ጸሎት ዘዳለናዮ ናይ ሰለፎንና ጭርጭር ምስ በለ ኖ ሕጂ ደቀስ ዝብል መንፈስ ብርቱዕ መንፈስ ክመፅእ ክእል እዩ ስለዚ ኢኻ ልቢ ዳዊት ለምን ትተክዝ ነፍስየ ወለምን ትተሃውክኒ እመን በእግዚአብሔር ከመእገንለቱ መድሃንየ ገጺ ኣምላክ እዩ ኣብ ምዕራፍ 42 ቁፅሪ 5 እንደገና ቁፅሪ 11 ከዓ ከምቲ ዘለዎ ነቲ ቃል ደጊምዎ ኣሎ ነፍሰየ ንምንታይ ትጉሂ ንምንታይስ ውሽጠይ ትህውኽኒ ኣለኹ ኢሉ ምክንያቱ ክብሪ ንዝኽርስሙ ይኹን ጎይታ ኢየሱስ ክርስቶስ እንታይ ኢሉ መንፈስ ተዳልዩሎ እዩ መንፈስ ኩሉ ግዜ ድልው እዩ ስጋ ከዓ ድኹም ምእንቲ ኣብ ፈተና ከይተኣትወስ ንቕሖን ብተግባር እንዳምሃሮም ከሎ ቀዳማይ ንቑሖ ኢሉ ሂቦም ቀዳማይ ጸሎት ኣገልግሎት ምስ ከደ ሽዑ ንሽዑ ደቂሶም ነታ ዝበልዋ ቃል ጸልዩ ዝበልዋ ቃል እውን ከስተንትንዎ ይከኣሉን ስለዚ ወንጌል ምስ ተነበ ልክዕ ከም ዝታራሰ ናይ ታራሰብ ወንጌል ምስ ተነበት ንብብ ምስ ኣበለ ተነቢቡ ተወዲኡ ናብ ዕላልና ናብ ዘረባና ንኸይድ ብዙሓት ኢና ስለዚ ቅድሚ ምንባብ እቲ ዲያቆን እንታይ ዝብል ቆሙ ወኣጽሙ ደው ኢልኩም ስምዑ ወንጌለ ቅዱሰ ዜናሁ ለእግዚእነ ኢየሱስ ክርስቶስ እዚ ናይ ጎይታና ኢየሱስ ክርስቶስ ብስራት ወንጌል እሞ ደው ኢልኩም ስምዑ ኢሉ ምስ ሰማዕና ከዓ እንታይ ከም ሰማዕና ክነስተንትን ድሕሪ ወንጌል ዝፅለ ጸሎት ኢላ ሰሪዓቶ ነፍሰይ ንምንታይ ትጉሂ ንምንታይ ኣብ ውሽጠይ ትህውኽኒ ኣለኹ ንምድሓን ገፀይን ኣምላኸይን ገና ከመስግነዮ እሞ ተስፋኺ ኣብ ኣምላኽ ግበር ፍርሒ ክመፅእ ከሎ ብቃል ኣምላኽ ነፍሰይ ኣይተፍርሒ ትህኪት ክመፅእ ከሎ ነፍሰይ ትህኪት ናብ ሞት ክወስደኪ እዩ ካብ ትህኪት ንቕሒ ህልኽ ክመፅእ ከሎ ህልኽ ኣብ ቅድሚ እግዚኣብሔር ቅቡል ኣይኮነን ተስፋ ምቑራፅ ክመፅእ ከሎ እምኩሉ ይኣጭ ነቲ ዝመፅእ ኣብ ውሽጥና ዘሎ
بتناي وش منفس بت أملاخ ذهبنا منفس كنجنحو خنقصصو خاب كالوت سبات كنصبه ناي كالوت سبات حجز زاد اللي قاتو هنا بوش أنا خنبارابرلو نتزتا وانجيل مسيوتنا ننس أسرنا خريو نفسي نمنتاي تقهي نمنتاي سأوشتي تهو غن الله قوم إلنا نفسنا حتيتنا نفلدو قوم إلنا نفسنا قسيتنا أبتنا باب سلنا بابا تمزمر داويت نبعلت مع 40 كل تنابتي مسحف سألوت ناس لزلو كم نباب كان نبابا نخيلين كابتنا باب وزينا بمنفس رئينا جن مس نفسنا بتقال كنستنتنو لبا أملاخ داويت نفسي نمنتاي تقهي نمنتاي سوشتي تهو غن الله نمد حانقصين أملاخين جنا 5 جنا إمو تسفه بأملاخ جباري بتكبار كوميتا صحيح زللي لب أملاخ داويت سألاتو موجس رخيبهم بدحريو نتعدوم نتسدروم زلوا نتعدى أكاسيلهم عنديدهم نخلهم سدرابيتهم ماريهم مسكدو بتهم مسؤول زلوا خابسن خائز خلي شجر زور درنا زليلو بدار بأمن قتلوا مسدليو داويت جنا بإجزاء أملاخ صناعة سلازا أبتخو نفس وكاف زرخبو زنباري شجرات فتناتاتن نوش بوش أخجسسو كم زعينت سأجاهي بونيرو يأذيني وزلفني ولا ألم ألم أزيز أولاد زستنتنوزي نحدا معالتي نخلتا معالتي نحدا ورح نحدا سومن زي كونس بلو هواتنا زي قارز كخون مأنتي لو من كل ساعة نزل ألم ألم اللي عزو مخنياتو أمك بمعرف شوعات تقصري شو من تنتهي زبل كم معلت مجمار معلت مفصام مبلس كم مجمرت أنا جر مودعتو يحيش كابعبي منفسكا أقل منفس يحيش مو نافت مودعتها تقامتو نافت مودعتها تأمتو أب إبراويان معرف 10 3 قصري شوعته نتوم قال أملاخ زنجرهم مراحتهم ذكروهم مودعتها نبرتهم الناقاماتكم أسأسر أمنتهم سعابو يئذيني وزلفني ولا ألم ألم لومن كل ساعة نزل ألم إذا أملو خوزي إذا قدوس علامازي جميرو زقارس بسمعت جميرو بسمعت زودا زي كونس بعلامات جميرو بعلامات زودا نابنا زل ألماو هيوت كعز السجاجر أقل قلوتي أموداتها نمنتاي قدس بيت خريستيان وانجيل تنبب نمنتاي قدمو وانجيل دحر وانجيل صلوت ادليو نمنتاي دحر وانجيل كنستنتن كفلتات صلوت الى بيت خريستيان سريعات توزلاي سلازي اذا شاري شيء نتبي علاماي كم علامه ابزح غزي كم مزازه ما ارستنا سلنوستن يفيسون معراف 3 كاب 14 كساب 10 شوعات 10 شومنته كساب 10 تشعته يزغزل مالت يفيسون معراف 3 كاب 14 كساب 10 تشعته ما انت زون نابتا اب سماياتنا مدرن زلو كل ولدتات كابو زسما ابو ببركاي بركه خالو خيل حوار قدس باولوس مس املاخ زلو ورك حدا ناي بحق اغلغالي نا املاخ يسمع نهزبو خا يسمع قدمي اجن نهيوتو يسمعاي نتخاب املاخ يسمع قال كم تزلو اغزابير كم زبلالو يب اتخاب حزبو يسمعو قانزا كاب حزب يسمعو دخام كاب حزب يسمعو تعبيد كاب حزب يسمعو هلخ كاخم تزلو ناب املاخ يقربو حزب خاب كم زيهم زلو اب دخام تليوم حيل يدليوم اب تعبيد نتلينا تحت مبال يدلينا اب تسفى مقراص نتلينا تسفى يدلينا نبدل نتلينا تاتو كنا بالبدل نحتت نبدل تلينا بحقوس كنقبلون نانت زون نابتا اب سماياتن ام مدرن زلو كل ولدتات كاوز سما ابو ببركاي امبركا خالو اتاود سب بيقولوا حزقيال مجمريا كاباي قال سماعي اب كنداي كونكا لحزبين نغرم نእግዚአብሔር بغبو كيسمعنايو نقال እግዚአብሔር بغبو كيسمعنايو كيتردانايو ናብ ህዝብ ከነሳጋገሩ አይንፈልልን ነቶም ስድራና ነቶም ነገልግሎም ነቶም ዘገልግሉና እውን ጽኒልና ከይሰማዕናዮም ናታቶም ሐሳባት ናታቶም ሽግራት በገዛ ርስና ልዕላ ቢልና ናብ እግዚአብሔር ከነቅርቡ አይንፈልልን ስለዚህ ምእንቲ ዝውን ናብታ ኣብ ሰማያትን ናብ ምድርን ዘሎ ኩሉ ወለዶታት ካብኡ ዝስማ ኣቦ ብብርከይ እምብርከኻሎ ከመይ ዝመሰለ ኣምልኾ የምልኽ ከም ዝነበረ
ኣብ ቁጥሪ 6 ዕላማ ናይዚ ኣምልኾ እዚ ዕላማ ናይዚ ስግደት ዝኽነግር ከሎ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክወሃበኩም ይጸሊ ኣለኹ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ እቶም ሊቃነ ካህናትን ፈሪሳውያንን ለዋውያንን ናይ ፍልጠት ፀገም ኣይነበሮም ናይ ምርዳእን ናይ ምስትውዓልን ናይቲ ዝሰምዕዎ ዝነበሩ ሕግታት ሙሴ ምስልም ህይወቶም ንምውሃሃድ ይጽጉሞ እምበር ብፍልጠት ድኹማት ኣይነበሩ ቀጻሊ ብጽሑፋትን ክሓትዎ ከለዉ ከዓ ጎይታ ንርኢ ማለት ክዛረቦም ከሎ ግን ኣብ ክንዲ ከምቲ ጎይታ ዝዛረቦ ብዛዕባ ሰማያዊ ክዛረቦም ከሎ ሳቶም ብዛዕባ ምድራዊ ይሓስቡ ብዛዕባ ድሕነት ክዛረቦም ከሎ ሳቶም ብዛዕባ ስልጣን ይሓስቡ ብዛዕባ ሞት ክዛረቦም ከሎ ሳቶም ብዛዕባ ረብሓ ዓመፃ ይሓስቡ ስለዚ ነቲ ቃል ኣምላኽ ክርድእዎ ይጽገሙ ነይሮም ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም ይጽሊ ኣለኹ ስለዚ እንታይ ክኾኑሉ ይጽሊ ዘሎ እዩ ሐዋርያ ቅዱስ ጳውሎስ ዝብላዕ ሲኢኖሞ ዝብላዕ ሃቦም ሕሚሞም እሞ ካብ ሕማም ፈውሶም ከምዚ ዓይነት ጸሎት ኣይኮነን ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ እዩ እንታይ ማለት እዩ ኣብ ናይ ውሽጢ ሰብ ክብለና ከሎ ንገዛእ ርእስና ሕጂስ እንታይ እዩ ዝብል ዘሎ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም ይጽሊ ኣለኹ ስለ መጓሲኡ ዝጽሊ እዩ ኣብ ቁፅሪ 17 ብርህ ክብለሎም ረቂቕ ስለ ዝነበረ ቁርብ የፍክሰሎም እንታይ ዝብል ክርስቶስ ኣብ ልብኹም ብእምነት ምእንቲ ክሓድር ሕጂ ነቲ ቃል ኣብቲ ተግሳፀ ርእሲ እንዲና ዘለና ክርስቶስ ኣብ ልብና ብምልኣት ክሓድር ባህጊ ኣለና ዶ መጀመርያ ድልየት ኣለና ዶ ምክንያቱ መበገሲኡ ድልየት ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምክፉሕን ምንውሕን ምዕማቁን ቁመቱን እንታይ ምዃኑ ምስትውዓል ምእንቲ ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትምልኡ ይጽሊ ኣለኹ ስለ ቃላት እግዚአብሔር ዝተመስገነ ይኹን እቲ ድሕሪ ወንጌልን ቅድሚ ወንጌልን ጸሎት በቶም ወንጌል ዘንብቡ ካህናትን በኣናን ክጽልን ዝሰርዓቶ ቤተክርስትያን ኣብዚ ደረጃ ዘንምብጻሕ እዩ ንሰምዖ ቃል ነንብቦ ቃል ነዚሙ ቃል ንዝምሮ ቃል ኣብ ኩሉ ንድሕነትናን ንድሕነት ህዝብናን እንደዘይ ኮይኑ ናብ መንግስቲ ኣምላኽ ዘየሰጋግረና እንተኮይኑ ናብ ደብረ ጽዮን ሃገረ ቅዱሳን ናብቲ ጎይታ ኢየሱስ ክርስቶስ ዘለዎ ዘለዓለማዊ ርስቲ ከረስትየና እንድሕር ዘይክእል ኮይኑ ካብ ኩሉ ሰብ ነደንግጽ ምኾንና እዩ ሐዋርያ ቅዱስ ጳውሎስ እታ ኣብ ክርስቶስ ዘለና ተስፋ ኣብዚ ምድሪ ዝጥራይ እንደዝኸውን ካብ ኩሉ ሰብ ነደንግጽ ምኾንና ነይሩ ስለ ቃላቱ እግዚአብሔር ዝተመስገነ ይኹን ምናልባት ኣብዚ ገልግሎት ድሕሪ ኢልኩም ዝመጻኹም ድሕሪ ኢልኩም ዝኣተኹም እንተሊኹም ሎሚ እንታይ እዩ ነይሩ ርእስትና ካበይና ተበጊሽና ንምዝኽኻር ዝኣክል ማለት ቅድስቲ ቤተ ክርስቲያንና ድሕሪ ወንጌልን ቅድሚ ወንጌልን ዝጽለ ጸሎት ሰሪዓ ኣላ እዩ ስለዚ ምስጋና ንዓኻ ይኹን ኢሉ ወንጌል ክንበብን ክጅመርን ቅድስቲ ቤተ ክርስቲያን ማሕተም ጌራትሉ እያ ማለት በየናይ መንፈስ ነንብቦ በየናይ መንፈስ ንርድኦ ወንጌል ማቴዎስ ምስተነበ ኩሉ ግዜ እቲ ወንጌል ማቴዎስ እንተደኣ ኮይኑ ሰማይን ምድርን ክሓልፍ እዩ ቃለይ ገና ኣይሓልፍኒ ኢሉ እውጅ ትኻን እቲ ወንጌል ዘንበበ እቲ ዝተነበ ወንጌል ማርቆስ ተደኣ ኮይኑ ዘቦ እዝኒ ሰሚዕ ኣለ ይስማዕ እቲ ሰምዕ እዝኒ ዘላቶ ይስማዕ እዚ ጎይታና ኢየሱስ ክርስቶስ ዝሃቦ መጠንቀቕታ እዩ ብፍላይ ከዓ ኣብ ራእይ ዮሃንስ ናብተን 7 ምስጢራት እቲ ሰምዕ እዝኒ ዘላቶ ይስማዕ እቲ ዝስዕር ነዚ ክወርሶ እዩ እቲ ዝሰዓር ግን ብሞት ስጋ ሞተ ነፍሲ ብርደተ መቃብር ርደተ ሲኦል ኣብቲ ናይ መጽሓፍ ዕዳብ ቃልኣይ ሞት ክድርበ እንዳበለ የጠንቅቕ እቲ ሰምዕ እዝኒ ዘላቶ ይስማዕ እዩ ወንጌል ሉቃስ ምስተነበበ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቂ መዛሙርቱ ወንጌል ዮሃንስ ምስተነበበ ከዓ ብወዲ ዝኣምን ናይ ዘለኣለም ህይወት ኣላ ስለዚ ድሕሪ ወንጌል ዘሎ ጸሎት ናይ ፍርቂ ለይቲ ኢና ርኢና ኣብዚ ነመሓዙ ክጥዕመና ንምስትንታኑ ክጥዕመና ካብ ዝረኣናዮ ቀዳማይ ናይ ኣምልኾ ጸሎት ካልኣይ ሓፈሻዊ መጠንቀቕታ ሳልሳይ ተግሳጸ ርእሲ ማለት ርእስኻ ምግሳጽ ራብዓይ ምስክርነት ባህሪ እግዚአብሔር ሓሙሻይ ብስም ቅዱሳን ዝተዋህበና ምሕረት
ሻዱሻይ ምንባብ ወንጌልን ምጽላይ ጸሎት ቀድሚ ወንጌልን ድሕሪ ወንጌልን እንታይ እዩ ዕላሙና እንታይ ከብጽሐና ስለዝደለ ነዚአን ኢና ርኢና ብሰላማ ጀሚሩ ብሰላም ዘፈጸመና ሩሕሩሕ እግዚአብሔር አምላኽና ናይ ባህር ምስጋና የብጽሐዮ ዘይግባአና ክንስና ኣብዛ አውደ ምሕረት እዚ ብዓበሳና ብበደልና ጠጠው ክንብል ዘይግባአና ክንስና ምሕረቱ በዚሕልና ኣብ ቅድሚኡ በዚ ጽባሓት እዚ ስለ ቃላቱ ኸነስተንተን ስለ ዝረዳእና ዝደገፈና ናይ ባህር ምስጋና የብጽሐዮ ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን።